بسم الله والحمد لله والصلاة والسلام على رسول الله صلى الله عليه وسلم وبعد። ዝኸበርኩም ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። ጽቡቕ ክትህልዉ። أسأل الله سبحانه وتعالى أن يتقبل منا ومنكم الصيام والقيام وسائر الأعمال الصالحات. أسأل الله سبحانه وتعالى أن يوفقنا لإحياء ليلة القدر. ኣላህ ስብሓነሁ ወተዓላ ይሓትት፣ ይልምን፣ ንዓይን ንዓኹምን እዚ ጾምና ኣላህ ስብሓነሁ ወተዓላ ክቕበለልና፣ ስያምና፣ ንሰግዶ፣ ንቐርኦ፣ ሰደቓ፣ ኩሉ ጽቡቕ ስራሕ ንሰርሖ። أسأل الله سبحانه وتعالى أن يتقبل منا። ኣላህ ስብሓነሁ ወተዓላ ካብቲኦም ተቐቢሉሎም፣ ተቐቢለልኩም ዝብሎም፣ መቕፊራ ዝረኽብሉ፣ ዕጥቂ ሚነ ናር ዝረኽብሉ ኣብዚ ወርሒ እዚ ኣላህ ስብሓነሁ ወተዓላ ይግበረና። እዚ ንየለ ኣብቲ ዓሸር ኣዋኺር ንርከብ። أسأل الله سبحانه وتعالى ኣብዚ ግዜ እዚ እቲ ዝበለጸ፣ ከምቲ ፍሉጥ ዝኾነ ሓደ ጎያያይ ወይ ከዓ ሓደ ናይ ማራቶን ዝጎይ ሰብ ኣብቲ ናይ መጨረሻ እንታይ ዙርያ ክበጽሕ እንከሎ ሓይሉ ኣኪቡ፣ ናይ መጨረሻ ስለ ዝኾነ ንኹሎም ብስኑ ብምትራር ብምንካስ፣ ናይ መጨረሻ ዝገብሮ ዓወት ኣብቲያ ናይ መጨረሻ እንታይ ትኸውን፣ ትውሰን ማለት እዩ። ونحن كذلك ኣብዚ ዓሸር ኣዋኽር ንርከብ፣ ኣብቲ ናይ መጨረሻ ሰባት ዝደኽሙሉ ዝሰላቸውሉ፣ ወላኪን ከም ሙስሊም ኮንካ ሙእሚን ኣብዚ ግዜ እዚ እንታይ፣ كما كان النبي صلى الله عليه وسلم إذا دخل العشر أحيا الليل شد المئزر وأحيا الليل وأيقظ أهله። ነቢ ዓለይሂ ሰላቱ ወሰላም ዓሸር ኣዋኺር ክኣቱ እንከሎ ካብቲ ዝነበሮም ኣዐርዮም شد المئزر፣ ያዕኒ كناية عن الجد፣ ከምዚ ያዕኒ ድግድገ ምዕጣቕ ወይ ከዓ ያዕኒ I'm ready ኢልካ ነብስኻን ስነ ኣእምሮኻን ሬዲ ኮንካ ነዚ 10 መዓልቲ እዚ ብሲሪየስ ኮይነ ግዜኡ፣ ሰዓቱ፣ ደቂቁ፣ ሰከንዱ ክጥቀመሉ ኢልካ ሬዲ ኮንካ ምእታው። كان النبي صلى الله عليه وسلم إذا دخل العشر شد المئزر። ወደሓር ከኣ ሌይል ኣልሓምዱሊላህ ቅያም ይገብሩ ነይሮም፣ ሓታ ኣይድቅሱን ነይሮም። ስለዚ ኣብ ሌይል እንታይ እዩ? ሓንቲ ለይቲ ኣላ ካብኣ ዘይተፈለጠት ለይቲ፣ እሳ ለይለቱል ቀድሪ ክትኸውን ስለ ትኽእል፣ እቲያ ለይቲ እቲኣ ከኣ ካብ 83 ዓመት ንላዕሊ፣ خير من 1000 شهر ዝበለና ኣላህ ስብሓነሁ ወተዓላ፣ ያዕኒ ሓንቲ ለይቲ ብ83 ዓመት፣ እዚ ያዕኒ ዓብዪ ኒዕማ፣ ኣላህ ስብሓነሁ ወተዓላ ነዚ ኡማ እዚ ዝሃቦም፣ ዘኽበሮም ካብዚ ሓደ ለይለቱል ቀድር ስለ ዝኾነ፣ እዚ እዋን እዚ እንታይ ኮፍ ኢልና ኣብ ቴሌቪዥን ዶ ዋላ ኣብ ምዕላል ደይከውንን ኣብ ካልእ ካልእ ካብ ነሕልፍ፣ ተራዊሕ ምስ ተሰገደ እንተ ደኣ ትገብሮ ነገር ጽቡቕ ስራሕ ዘይብልካ፣ it's better to go to sleep። እንተ ደኣ ረቢ ወፊቕካ ግን ቅራኣት ቁርኣን ትገብር፣ ኣሓዲስ ተንብብ፣ ወዕልሚ ትሰምዕ፣ ስጋብ ስሑር፣ ቅያ ስሑር ምስ ኣተወ እስትቕፋርካ ጌርካ፣ ቁርኣንካ ቀሪእካ፣ ተሳሒርካ፣ ሰላት ልፈጅር ሰጊድካ፣ በዝን ከምዝን ካብዚ ዝበለጸን እንሻ ኣላህ እንዳገበርና፣ እዚ 10 ለይትታት እዚ እቲ ዝበለጸ፣ እንታይ እዩ? ዝበለጸ ለይቲ ወይ ከዓ ግዜ እንርከበሉ እዩ። فإن شاء الله ረቢ ስብሓነሁ ወተዓላ ይወፍቀና። كما قال النبي صلى الله عليه وسلم من قام ليلة القدر غفر له ما تقدم من ذنبه። እታ ለይለቱል ቀድሪ ዝረኸበ ካብቲ 83 ተግባራት፣ ሰላት ትሰግዶ፣ ዚክር ትገብሮ፣ ቅራኣት ቁርኣን ትገብሮ፣ ሰደቃት ተውፅኦ፣ ልክዕ ከምቲ 83 ይራባሕ፣ times 83 years ይኾነልካ ማለት እዩ። Plus of that፣ እቲኣ ለይቲ እቲኣ እንተ ደኣ ቅያም ጌርካያ፣ ዒሻ ምስ ጀማዓ ሰጊድካ፣ ተራውሕ ሰጊድካ፣ እዚ ኸኣ غفر له ኢሎም ነቢ ዓለይሂ ሰላቱ ወሰላም من ذنبه፣ እቲ ዘንቢ ኣላህ ስብሓነሁ ወተዓላ እቲ ንደልዮ ይቕፍረልና፣ እቲ ንደልዮ፣ እቲ ዘፍርሓና፣ እቲ ወንጀልና ነጻ ንኾነሉ ኦፖርቹኒቲ እዩ እሞ፣ እዚ ግዜ እዚ ብሸለልትነት ኣይነሕልፎ። ሎማዓልቲ መፂአ ንዓይን ነብሰይን ንዓኹምን ከዘክር እንሻ ኣላህ ብዛዕባ ሲለት ኣልኣርሓም። ሲለት ኣልኣርሓም፣ ሲለት ኣልኣርሓም እዚ እንታይ እዩ? ዝምድና ወይ ቀራባ ዘለካ፣ ብላድ ሪሌሽንሽፕ፣ ብናይ ደም ዝተኣሳሰረ ዝምድና፣ ብዛዕባኡ እስልምና ኣትሪሩ ኤንካሬጅ ይገብረና ወይ ከዓ የተባብዓና፣ ሓደ ንሓደ ክበጻጻሕ፣ ሓደ ንሓደ ክተሓጋገዝ፣ ሓደ ንሓደ ኣብቲ ብላድ ሪሌሽንሽፕ ዘሎ። ስለዚ እዚ ዘረባ እዚ ዝዛረቦ፣ ያዕኒ ከምቲ ዑለማእ ዘምጽዎ፣ እቲኦም ሲለት ኣልኣርሓም ኢሎም ክገልጽዎም እንከለዉ፣ ኣቦኻ ካብኡ ንላዕሊ፣ ኣዴኻ ካብኡ ንላዕሊ፣ ማለት ኣቦኻን ኣዴኻን ኣቦሓጎኻን ዓባይካን ረቢ ዕምሪ ዝሃቦም ካልኦት እንተለዉ ኸዓ ከምኡ ኢሉ ንላዕሊ ይቕጽል። ደቅኻን ደቂ ደቅኻን ብክልቲኡ ወገን፣ ብወዲ ወገን ብጓል ወገን፣ ደቅኻ፣ ደቂ ደቅኻ፣ ኣሕዋትካ፣ ሓፍትኻ፣ ኣሕዋትካ ኣብ ኣወዳት ይኹን ኣብ ኣዋልድ፣ ደቂ ሓፍትኻ፣ ደቂ ኣሕዋትካ፣ ሓወቦኻ፣ ኣሞኻ፣ ኣኮኻ፣ ሓትነኻ፣ ደቂ ሓወቦኻ፣ ደቂ እሞኻ፣ ደቂ ሓትነኻ፣ ደቂ ኣኮኻ፣ እዚኦም ብምሉኦም እንታይ እዮም? ስፔሻል ራይት ኣለዎም። ሓደ ካብ ሓደ እንዳበለጸ ወይ ከዓ እንዳተረረ ዝኸደሉ፣ ልክዕ ከም ኣቦ፣ ኣብ መንጎ ኣቦን ኣደን፣ ኣደ ከምኡ እናበለ ናብ ኣቦ፣ ከምኡ እናበለ ኣብቲ እቲ ሰርክል ዘሎ እዚ ሲለት ኣልኣርሓም ክንገብሮ ዝግብኣና፣ እስልምና እንታይ ይእዝዘና፣ ነዚ ዝቆረጸ ወይ ከዓ ኣብ መንጎ እዚ ሪሌሽንሽፕ ሽግር ዘለዎ፣ ዘይፋተው፣ ሰላም ዘይበሃል፣ ቀጥዐት ራሕም ይበሃል። እዚ እንሻ ኣላህ ብዛዕባ እዚ ኣገዳሲ ጉዳይ ስለ ዝኾነ፣ ከም ኣፍራድ፣ ከም ሙጅተማዕ፣ ከም ሓደ ናይ ግለሰብ ወይ ከዓ ከም ሕብረተሰብ፣ ከም ኣሕዋት እዚ የገድሰና ስለ ዝኾነ፣ እስልምና ከዓ ነዚ ኣመልኪቱ ብዙሕ ኣብ ቁርኣን ይኹን ኣብ ሓዲስ ሰሒሕ ዝመጸ ጉዳይ ስለ ዘሎ፣ እንሻ ኣላህ ብዛዕባ እዚ ክንሪኦ ክንፍትን ኢና። أسأل الله سبحانه وتعالى أن يوفقنا، أن يعيننا على ذكره وشكره وحسن عبادته. እዚኦም ዝጠቐስናዮም፣ እቲ ከመይ ጌርካ ኢኻ እቲ ሪሌሽንሽፕ ትበጽሖም ወይ ከዓ ከመይ ጌርካ ኢኻ እቲ ዓላቃ ኣብ መንጎኻን ኣብ መንጎ ዘመድካን ዘሎ ብዘይ ሽግር ከተጽንሖ ትኽእል፣ ሕዱድ የብሉን ይብሉ ዑለማ። ሕዱድ የብሉን ወይ ከዓ ስፐሲፊክ ዝኾነ ነዚ ከም ዝግበረሉ፣ ነዚ ከም ዝግበረሉ ዝብል ነገር የብሉን። ኩሉ በብናቱ ዘለዎ ክትገብረሉ እንከለኻ እዚ ሲለት ኣልኣርሓም ወይ ከዓ ሲለት ራሒም ተባሂሉ ይጽዋዕ። ኤግዛምፕል፣ ገንዘብ ዘድልዮም ኣዝማድ እንተለውና ካብዚኦም ዝጠቐስክዎም ብገንዘብ ጌርካ ክትሕግዞ፣ እዚ ምን ሲለት ራሒም እዩ። ዝሓመመ ካብቲኦም ኣዝማድ፣ ካብቲኦም ቀረባ ዘመድ ማለት እዩ። ሕጂ ሲለት ራሒም ኣብቲ ሜይን ናይ ግድን ክንገብሮ ዘለና እየ ዝዛረብ ዘለኹ። ኣማ ጀነራሊ ኩሉ ዝሓመመ ክትበጽሖ፣ ዝተሸገረ ክትረድኦ፣ እዚ ኤቭሪባዲ ኖውስ፣ ፍሉጥ እዩ። ግን እዚኣቶም እቲኦም ሲለት ራሒም ዝበሃሉ፣ እቲኦም ዝጠቐስክዎም፣ እቲኦም ዑለማ ሜንሽን ዝገበርዎም ወይ ከዓ እቲ ኩሉ ናይ ብላድ ሪሌሽንሽፕ ኣብ ቀረባ ዘሎ ዝበልዎ፣ እቲ ዝተሸገረ ሰብ ብገንዘብ ገንዘብ ክትሕግዞ፣ ዝሓመመ ከይድካ ክትበጽሖ፣ ብቴሌፎን ጌርካ ሰላም ክትብሎ ትኽእል፣ ሰላም ክትብሎ፣ ከምኡ መሳልን ኩሉ ኣብ መንጎ ዝምድና ኣጠንኪሩ ዘጽንሕ ነገር ኩሉ ክትገብር፣ ከተሐጉስ፣ ክትጠያየቕ፣ ክትሓጋገዝ፣ እዚ ብምሉኡ ኦፕን እዩ ማለት እዩ። ንሓደ ሓደ ዝወሃቦ ነገር ኣይኮነን ማለት እዩ። ገሊኡ ብሰልዲ ሲለት ርሕም ዝማላኣሉ ኣሎ። ገሊኡ ብቴሌፎን ሲለት ራሒም ዝማላኣሉ ኣሎ። ገሊኡ ኣብዚ እዋን እዚ ካብቲ ሓደ ዝበለጸ ነገር ንሪኦ ዘለና፣ ክቕጸል ዝግብኦ፣ ኢኽላስ ንያ ጌርና፣ ኣነ ዝገብሮ ዘለኹ እዚ ኣጅሪ ከም ዘለዎ እንዳፈለጥና፣ እዚ ዋትስኣፕ ግሩፕ ናይ ፋሚሊ ዝግበር ዘሎ፣ هذا عمل طيب፣ ጽቡቕ ስራሕ እዩ፣ ማሻኣላህ። ኩልኻ ፋሚሊ ኣብ ሸርቂ ቀርቢ ዘሎ ሰብ፣ ረቢ እንሻኣላህ ኣብቲ ንፈትዎ ዓድና፣ ገዛውትና ሰብ ኣኻኺቡ፣ ሂን ምሂን ዝበሃለሉ፣ ኣብ መስጊድ ሓሚሙ ሰብ ከይድካ ገዝኡ ዝበጽሓሉ፣ ኣብዚ እዋን እዚ ንሕና ደይተዓደልናሉ፣ ወላኪን እዚ ዋትስኣፕ ኣልሓምዱሊላህ ኣብ ዘለኻዮ ሰብ ኣብ ስዑድያ ኣላ፣ ኣብ ኣሜሪካ ኣላ፣ ኣብ ዓዲ እንግሊዝ ኣላ፣ ኣብ ኣውስትራልያ ኣላ፣ ኣልሓምዱሊላህ ኣብ ሓደ ለይቲ ወይ ኣብ ሓደ ምሸት ኩሉ ሰብ what's going on ኣብቲ ፋሚሊ ዝተወለደ ተወሊዱ እንዳተባሃለ፣ ዝሓመመ ሓሚሙ ኣሎ፣ ሰልዲ ዝእከብ እንተሎ ነቲ ፋሚሊ ንክትረድእ ሰልዲ ምእካብ፣ ናይ ዲን ሙዛከራ ካብቶም ሓደ ካብኣቶም ዘለዎም ዕልሚ ዘሎ ንዕኦም ክምህር፣ እዚ ዓመል ጠይብ፣ እዚ ደስ ዝብል ስራሕ እዩ። ኣልሓምዱሊላህ ክቕጸል ዝግብኦ፣ ክተባባዕ ዝግብኦ ስራሕ እዩ። ክተባባዕ ዝግብኦ ስራሕ እዩ። ካብቲ ሓደ እቲ ዝምድና ኣጠንኪሩ ከጽንሓልና ዝኽእል እንታይ እዩ? ሚንስ እዩ። ጽቡቕ እዩ። ክንቅጽሎ ዝግብኣና፣ ወላኪን ኢኽላስ ንግበር። እዚ ዝገብሮ ዘለኹ፣ ምስ ሓደ ምስ ኣበልካ ሳይን ኣውት ኣይትግበር፣ ወይ ከዓ ሓደ ንሓደ እንዳፈለየ ኣብቲ ኣድሚን ከይኑ ነቲ ገዲፉ ነቲ ኣየምጻዮ። ላ፣ እዚ ኩሉ ዝምልከቶ፣ ንሓደ ንሓደ ከይበለ፣ ቅርሕንቲ ከይገበርካ፣ ኩልኻ ብሓደ ኣክቲቭ ኮንካ፣ ኩልኻ ክትረዳዳእ፣ هذا عمل طيب። ብምቕጻል ኣላህ ስብሓንሁ ወተዓላ እንታይ ይብለና? እቲኦም ሰባት ሪሌሽንሺፕ ናይ ዝምድና ዝቆርጹ፣ ኣብ ሓዉ ንሓዉ ዝበኣሱ፣ ሰላም ዘይብሉ፣ ጽልኢ ዘፍጠሩ፣ ሽግር ዘለዎም ኣብ መንጎኦም፣ ንዕኦም ኣመልኪቱ ኣላህ ስብሓንሁ ወተዓላ ነቲኦም ዝምድና ዝቆርጹ፣ ሽግር ዘምጹ፣ ኣብ መንጎ ኣሕዋት ሰላም ዘይብሎም፣ ኣላህ ስብሓንሁ ወተዓላ يقول في محكم تنزيله: فهل عسيتم إن توليتم أن تفسدوا في الأرض وتقطعوا أرحامكم أولئك الذين لعنهم الله فأصمهم وأعمى أبصارهم። እዚኦም እቲኦም ሪሌሽንሺፕ ዝቆርጹ፣ እቲኦም ኣብ ኣርድ ፈሳድ ዝገብሩ፣ ኣርድ ፈሳድ፣ ያዕኒ ዘበላሽዉ፣ ሰባት ሰላም ዝስእኑ፣ ሰብ ቅትለት፣ ስርቂ፣ ዙልም፣ ብዘይ ሓላል ዚና ምግባር፣ ያዕኒ ዚና፣ ፈሳድ፣ ያዕኒ ኦፖዚት ናይ እንታይ እዩ? ናይ ኢስላሕ፣ ሰላም ዝኾነ ኢንቫይሮንመንት ዘይገብሩ፣ ሽግር ዘምፁ ሰባትን፣ at the same time እቲኣቶም ኣብ ዝምድና ሽግር ዘለዎም፣ ኣሕዋቶም ንኣሕዋት ሽግር ዘለዎም፣ ወዲ ሓትነ ንወዲ ሓትነ፣ ጓል ሓወቦ ንጓል ሓወቦ፣ ወዲ ሓወቦ ንወዲ ሓወቦ፣ ኣቦ ምስ ወዲ፣ ከምኡ ነደ። እዚ እቲ ዝኸፍአ። ኣላህ ስብሓነሁ ወተዓላ أولئك ይብል ኣላህ ስብሓነሁ፣ لعنهم الله፣ ላዕና ኣለዎም እዚኣቶም። ላዕና ክበሃል ከሎ እዚ ካብ ረቢ ስብሓነሁ ወተዓላ ራሕማ እንታይ እዮም? ዝረሓቑ እዮም። ራሕማ እንድሕር ደየለ፣ ስብሓንላህ፣ ሓታ እቲ ጀና መእተዊና እኮ ራሕማ ናይ ኣላህ ስብሓነሁ ወተዓላ ደደይ ዝሓወሶ፣ በቲ ስራሕ ናይ ወዲ ሰብ ሓደ ዝኣቱ የለን ያ ጀማዓ። ወላ እቲ ስገድና፣ ወላ እቲ ጾምና፣ ወላ ኩሉ እንተገበርና፣ ራሕማ ናይ ረቢ ስብሓነሁ ወተዓላ እንተደይ ተሓወሶ፣ ሓደ ሰብ ጀና ዝኣቱ የለን፣ ካብ ሓዊ ጀሃነም ከኣ ዝርሕቕ የለን። ስለዚ እዚኦም ሰባት እዚኣቶም لعنهم الله፣ ከርስ ኣላህ ስብሓነሁ ወተዓላ ካብ ራሕማ ናቱ የርሕቖም፣ ቁጥዐ ይሪኦም፣ ያዕኒ ፍቱዋት ኣይኮኑን። እዚ ሓዉ ንሓዉ ዝበኣስ፣ ሓፍቲ ንሓፍቲ ትበኣሲ፣ ጓል ሓትነኺ ሰላም ዘይትብሊ፣ ጓል ሓትነኺ ሽግር ዘለኪ፣ ስብሓንላህ፣ እቲ ፋሚሊ ብምሉኡ ዝጠቐስናዮ ሽግር ዘለዎ ሰብ፣ እዚ ላዕና ኣለዎ ካብ ኣላህ ስብሓነሁ ወተዓላ። ካልኣይ፣ فأصمهم وأعمى أبصارهم وأصمهم፣ እዝኖም ጽቡቕ ኣይሰምዑን እዮም፣ መውዒዛ ኣይሰምዑን እዮም። ኣንታ ሓወይ፣ እዚኣ ዱንያ እዚኣ ሓጻር እያ፣ ንዓባ ሙሳማሓ ግበር። ላ ላ ላ ላ፣ እዚ እኮ ዝገበረኒ ንዓይ ንስኻ ኣይትፈልጦን ኢኻ። ኣንታ እዚኣ እኮ ዝገበረትኒ ንዓይ ኣይትፈልጥን ኢኺ። ከምዚ ኢሉ እቲ እዝኑ ኻላስ ብሎክ እዩ፣ ኣይሰምዑን እዮም። ሙእሚን ኩሉ ግዜ እቲ ልቡ ትርኩስ ክኸውን ኣለዎ። ንረቢ ስብሓነሁ ወተዓላ ክገድፍ ኣለዎ ነገራት። غليظ ኣይትኹን። وبما رحمة من الله لنت لهم وإن كنت غليظ القلب لانفضوا من حولك። ኣላህ ስብሓነሁ ወተዓላ ብራሕማ ናቱ ንነቢ ሰለላሁ ዐለይሂ ወሰለም እቲ ልቦም ኣተርኪሱሎም፣ ጥዑም ገይርዎም። ተሪር እንተዝኾኑ ነይሮም፣ ሕማቕ ዘረባ፣ ገንጨርጨር፣ ካልእ ካልእ እንተዝህሉ ነይሩ፣ ሰባት ኣብ ጥቕኦም ኣይምቐረቡን ነይሮም። ግን ኣላህ ስብሓነሁ ወተዓላ እንታይ ገይርዎም? ለይን ገይርዎም ንነቢ ዓለይሂ ሰላቱ ወሰላም። ስለዚ እስኻም እንታይ ሽሙ ትኹን፣ ከምዚ ያዕኒ ናይ ግመል ጠባይ ኣይሃልወና። እዚ እኮ ዝገበረኒ ቅድሚ 10 ዓመት ይብለካ። ሱብሓነላህ፣ 10 ዓመት ያ ኣኺ፣ ሓንቲ ጌጋ ትዝክር። እዚ እኮ ዝገበረኒ ክንድዚ ዓመት፣ እዚኣ እኮ ከምዚ ገይራትኒ እያ፣ ከምዚ፣ እዚ እኮ ከምዚ ገይሩኒ እዩ። ያ ጀማዓ፣ ሙሳማሓ ኣብ ረመዳን ጥራሕ ኣይኮነን። ኣብ ሰለስተ መዓልቲ ካብኡ ንላዕሊ ሓደ ሰብ ሓቂ የብሉን ተባኢሱ ክጸንሕ። በል እቲ ተግባርና ሶኒን ሓሙስን ኣላህ ስብሓነሁ ወተዓላ ይኸይድ። ሰላትና፣ ስያምና፣ ሰደቓና፣ ቂራእ ናይ ቁርኣን፣ ናይ ኩሉ ትገብሮ ሶኒን ሓሙስን ይኸይድ። ኣላህ ስብሓነሁ ወተዓላ ናይዚኦም ባሮቱ ክቕበል እንከሎ ኩሉ ንክልተ ሰባት ግን ኣጽንሕዎም ይብል። መን እዮም እዚኦም? እዚኦም ጽልኢ ዘለዎም፣ እዚኦም ባእሲ ዘለዎም፣ እዚኦም ሰላም ዘይበሃሃሉ፣ እዚኦም ደይዛረቡ፣ ተራእዮም መንገዲ ዝቀያየሩ፣ እዚኦም ዓመል ናቶም ኣይከይድን እዩ ንረቢ ስብሓነሁ ወተዓላ። ካብዚ ንላዕሊ እንታይ ዝኸፍእ ነገር ኣሎ? ወላ ዝገበረ እንተገበረካ ሸለል በሎ፣ ንረቢ ኣርድዮ። ሰባት ይብሉኻ ኾኑ፣ "እዋ፣ ንምንታይ ንስኻ ስቕ ኢልካ ኾንካ? ይጻወቱልካ ኣለዉ።" ኸልዮም ይጻወቱ፣ ሽግር የብሉን። ንስኻ እንታይ ግበር? ንረቢ ስብሓነሁ ወተዓላ ኢልካ ግደፎ ነገራት። እዚ ዱንያ እዚ እንታይ እዩ? ቁሩብ ኢና እንተነበርናሉ። ወደሓር ደባእሰና ነገር እንታይ እዩ? حاط من الدنيا، يعني لا تساوي عند الله جناح بعوضة። ሙምኪን ናይ ገንዘብ ይኸውን፣ ሙምኪን ናይ ንብረት ይኸውን፣ ሙምኪን ጀነራሊ ናይ ኣዱንያ እዩ። በል ቆሎ ጥጥቆ ይብላ ኣዴታት። ያኒ ሰላም ኣይበለንን፣ ቴሌፎን ደልዮ ደዊለሉ ኣየልዓለንን፣ ከምዚ ገይሩ ኣይረኣየንን፣ ሃድያ ኣነ ሂበዮ ንሱ ሃድያ ኣይሃበንን፣ ኣነ ከምዚ ጸዊዐዮ ምሳሕ ንሱ ምሳሕ፣ ወደይ ካብ ወጻእ መጺኡ ኣነ በጊዕ ሒዘሉ ከይደ ንሱ በጊዕ ኣይሓዘለይን፣ ኣነ ከምዚ ደርሆ ሰሪሐላ ንሳ ኣይገበረትለይን። እዚ ሱቕ ኢልካ ያኒ ቆሎ ጥጥቆ። ንስኻ ክትገብር እንከለኻ ኣወል ሸይ ሊላህ ስብሓነሁ ወተዓላ ክኸውን ኣለዎ። እቲ ሪሌሽንሺፕ ዘኽብር፣ እቲ ሓዉ ንሓዉ ዘኽብር፣ እቲ ፍቕሪ ኣብ መንጎ ቤተሰብ ዘምጽእ፣ እቲ ሽግር ዘይብሉ፣ እዚ ሓደ ካብቲ ኢማን ናትካ የርኢ፣ ካብቲ ዓላቃ ዘለካ مع الله سبحانه وتعالى የርኢ። ስለዚ እዚኦም እዚኣቶም ሕማቕ ኣብ ቤተሰብ ዘለዎም፣ ጽልኢ ዘለዎም፣ ላዕና ኣለዎም። እዝኖም እቲ ጽቡቕ ነገር፣ እቲ መውዒዛ፣ እቲ ፍርሂ፣ እቲ ደዘኻኽር ንረቢ ድጠቕሞም ኣይሰምዑን እዮም። ወእቲ ዓይኖም ከኣ ጽቡቕ ኣይርእዩን እዮም። እሱ ዝረኣዮ እንድሕር ዓጽይዎ፣ ኻላስ ነብሱ ኣኽቢርዋ ከም ዝኾነ እዩ ዝረኣዮ። ብልዓክስ፣ እስኻ ዘንቢ ትውስኽ ኣለኻ፣ መንገድኻ ሕማቕ ትኸይድ ኣለኻ፣ ኢላ ኣኽሪ። እዚ ግን ኣይረኣየካን እዩ። ፊውቸር ናትካ ያዕኒ ይዓጽወካ እቲ ዘንብኻ። እቲ ዘንቢ ይዓጽወካ። ስለዚ ቀልጢፍካ ቅርሕንቲ ከይሓዝካ ኣብ ልብኻ ምስ ሓውኻ ቀልጢፍካ ንስኻ ተጓይኻ እንታይ ግበር? ካብ ልብኻ ኣውጽኣዮ። ኣይትሓዞ። ያዕኒ ናይ 10 ዓመት፣ ናይ 5 ዓመት እናበልካ ነብስኻ ኣሕሪርካ፣ እቲ ጽልኢ፣ እቲ ዝገደደ ናብ ደቅና ኣይነሕልፎ። እዚ ትሪእዎ ዘለኹም ሓወቦኹም እኮ ከምዚ እንከለና ከምዚ ገይሩኒ እዩ። ሓትነኹም እኮ ከምዚ ትገብር ነይራ፣ ከምዚ ትገብር ነይራ፣ ንዓ ጌራትኒ፣ ኣዴና ከምዚ ክትገብር ከላ እቲ ንብረት ንዓ ወሲዳቶ፣ ንዓ ኣቢላቶ። እቲኦም ደቅኻ ከዓ ዘንቢ ዘይብሎም መሳኪን ከዓ ንደቂ ሓትነ፣ ንደቂ ሓትነ ብጎቦ ዓይኖ እንዳተረኣዩ ይኸዱ። ወዲ ሓወቦ ንወዲ ሓወቦ ብጎቦ ዓይኖ እንዳተረኣዩ ይኸዱ። ኣላህ፣ ኣላህ፣ ረቢ ንፍራሕ ያ ጀማዓ። እቲ ዘንቢ ይከኣለካ ኣብኡ ጠጠው ብሎ፣ ስኻ ወድኣዮ። ስለዚ ቃጢዓት ራሕም እዚ ካብቲ ከባኢር እዩ ያ ጀማዓ፣ ካብቲ ዓብዪ ዘንቢ እዩ። እዚ ፋሚሊታት ያኒ ዝበታትን፣ ጽልኢ ኣብ መንጎ ዘውርስ፣ ፍቕሪ ዘይብሉ፣ ዝዓበየ እቲ ኣዕማል ናትና ዘይዓርጅ እንዳ ረቢ ስብሓን ወተዓላ፣ ቁጥዕ ናይ ረቢ ዘኸትለና፣ እቲ ዓይንናን እዝንናን እቲ ረቢ ዝፈትዎን እቲ ዝደልዮን ካብ ምርኣይ ዘኸልክለና፣ ካብዚ ነገር እዚ ንጠንቀቕ። ሽግር ኣለና፣ ቀልጢፍና እቲ ሽግርና እንታይ ንግበሮ? ሶልቭ ንግበሮ ያ ጀማዓ። ኣብ ሓዲስ أمنا عائشة رضي الله عنها تقول، الذي رواه إمام مسلم، الرحم معلق بالعرش، تقول: من وصلني وصله الله، ومن قطعني قطعه الله. እዛ ራሒም እዚኣ፣ እዚኣ ቤተሰብ፣ ኣብ ቤተሰብ ዘሎ ሪሌሽንሺፕ ማለት እዩ። ኣብ ዓርሽ ራሕማን ስብሓንሁ ወተዓላ ሙዓለቃ፣ ያኒ ዝተንጠልጠለት እያ። እሳ እንታይ ትብል? ከመይ ኢላ ትብል? ኣላህ ስብሓንሁ ወተዓላ ኣብዚ ሓዲስ እዚ ነቢ ዓለይሂ ሰላቱ ወሰላም ስለ ዝነገሩና፣ እንታይ ናይ ምእማን ጉዳይ ናባና እዩ። ከመይ ኢላ ትዛረብ? ከመይ እያ? ንረቢ ስብሓንሁ ወተዓላ ኩሉ ነገር ቀሊል እዩ። ንዓና መልሓስ ካብቲ ስጋ ደዛርብ እኮ መን ድዩ ገይሩልካ? ከመይ ጌርካ ንስኻ ሕጂ ኢማጂኔሽን ከመይ ጌራ ትዛረብ ዝብል ዘረባ፣ ንስኻ ኸ ያኒ እቲ መልሓስካ መን ድዩ ኣዛሪብካ? ኣላህ ስብሓንሁ ወተዓላ። ስለዚ እቲ እንስሳ ከዛርብ ዝኽእል ኣላህ ስብሓንሁ ወተዓላ፣ እቲ ጅማዳት ከዛርብ ዝኽእል። ስለዚ ንረቢ ስብሓንሁ ወተዓላ ያኒ ዘይከውን ነገር የለን። ኩሉ ኣብኡ እንታይ እዩ? ኩን ፈየኩን እዩ። ኣብዚ ሓዲስ እዚ መፂና ኣሎ። ሓዲስ ሰሒሕ እዩ። ሲለት ራሕም ትዛረብ ኣላ። እንታይ ትብል? ያ ኣላህ፣ ምስ ረቢ ስብሓንሁ ወተዓላ፣ ንዓይ ዝተንከባኸበኒ፣ ንዓይ ዝተባጻጽሐ፣ ዝተፋቐረ፣ ዝተፋተወ፣ ኣብ መንጎ ኣሕዋት፣ ኣብ መንጎ ኣቦን ኣደን፣ ኣብ መንጎ ወድን ኣደን ጓልን፣ ኣብ መንጎ ኣሕዋት፣ ኣብ መንጎ ደቂ ሓወቦ፣ ኣብ መንጎ ደቂ ሓትነ፣ ኣብ መንጎ ኣኮኻ፣ ደቂ ኣኮኻ፣ እዚ ጽቡቕ ሪሌሽን ዝገበረ፣ ከምዚ ዝበልናዮ፣ ብቴሌፎን ይኹን፣ ብዋትሳፕ ይኹን፣ ብገንዘብ ይኹን፣ ብኣይ ጠሪቃ ክትራኸብን ክትፋተውን ክትሓጋገዝን፣ እዚ ዝገበረ ሰብ ወሰለሁ ላህ። እንታይ ረቢ ናቱ እንታይ ክገብረሉ? መዕያ ክህቦ፣ ሓገዝ ክህቦ፣ ራሕማ ክህቦ። ያ ጀማዓ፣ ካብዚ ንላዕሊ እንታይ ንደሊ? ሓውኻ ሰላም ኢልካስ፣ ሓውኻ ፈቲኻስ፣ ኣላህ ስብሓነሁ ወተዓላ ይፈትወካ፣ ኣላህ ስብሓነሁ ወተዓላ ይሕግዘካ፣ ኣላህ ስብሓነሁ ወተዓላ ምሳኻ ይኸውን ብሓገዙን፣ ያኒ እትደልዮ ነገር። እንተ ደኣ ኦፖዚት ናቱ፣ እንተ ደኣ ቃጢዕካዮ እዚ ረሒም፣ እሱ ዝገበረኒ ንዑ ኣይዘረብን እዩ፣ ኣነ ሰላም ኣይብሎን እየ፣ ኣነ ከምዚ ይገብርን እየ። ሰላም ካብ ዘይበሃሉ ዓመታት ዝገበሩ፣ ካብ ዘይዛረቡ ዓመታት ዝገበሩ፣ ካብ ዘይተዓዳደሙ ብዙሕ ዓመታት ዘቑፀረ፣ ኣዋርሕ ዘቑፀረ፣ እዚ ኸዓ ኣላህ ስብሓነሁ ወተዓላ እዚኣ ቤተሰብ፣ እዚኣ ሕውነት፣ እዚኣ ፍቕሪ እንተ ደኣ ዘይተንከባኸበከኒ፣ ተበፃፅሐ እቲ ፋሚሊ እንታይ ግበሮ? ቅጥዓዮ። ያኒ ራሕማ ናትካ፣ ያኒ ካብ ረቢ ስብሓነሁ ወተዓላ ክርሕቕ፣ ሓገዝ ካብ ረቢ ስብሓነሁ ወተዓላ፣ ሓገዝ ካብ ረቢ እንተ ደኣ ጠጠው ኢልካ፣ ራሕማ ካብ ረቢ ስብሓነሁ ወተዓላ ጠጠው እንተ ኢልካ፣ መን እዩ ዝርሕመካ? መን እዩ ዝሕግዘካ? ስለዚ ያ ጀማዓ፣ እዚ ጉዳይ እዚ ምስ ረቢ ስብሓነሁ ወተዓላ ዘለና ዓላቃ እዩ። ሱቕ ኢልካ ኣይኮነን። ወዲ ሓወቦኻ ደው ኢልካ ሰላም ምባል is not easy። እዚ ሲለት ምን ሲለት ኣልኣርሓም እዩ። እቲ ዝበለጸ ስራሕ እዩ። ንጓል ሓትነኺ ሽግር ዘለኪ ቀልጢፍኪ እንታይ ግበሪ? ቀልጢፍኪ ሶልቭ ግበርዮ። ኣብ መንጎ ፋሚሊ ዝኾነ ነገር ሽግር እንሻ ኣላህ ኣብቲኦም ዝሓለፎ ሽግር ህሉ ኣብኦም ይወዳእ። ኣብቲኦም ደቂ ኣይሕለፍ። እቲ ንእከለ ወቲ ነማም ሰብ ኣሎ ኸዓ ፈታን ዝኾነ ሰብ ኣንታ እከለ እኮ ከምዚ ዝብለካ ከምዚ እኮ ኢላትኪያ ከምዚ እኮ ጌራትልኪያ እዚ መፀ ሱብሓነላህ እቲ መፂኡ ዘሎ ንባዕሉ ንዓኻ ዘረባ ካባኻ ወሲዱ እውን ነቲ ሓውኻ ከባእስ እዩ። እዚ ዝኸፍአ ስራሕ እዩ። ኣይንስማዕ ናይ ዘረባ ሰብ። ዘረባ ናይ ረቢ ንስማዕ። እቲኦም ሲለት ርሕም ዝገብሩ ሰባት እንታይ ወሰለሁም ኣላህ ስብሓነሁ ወተዓላ ረቢ እንታይ ይገብሮም? መዕያናቶም ይኸውን፣ ይሕግዞም። ስለዚ ወላ ሰብ እንኮ መፂኡ ሓስዩ ከባእሰካ ወላ እንተደለየ ኣይትስማዕ። እቲ ሓውኻ ሓውኻ እዩ ማህማ ካን። ወላ ሕማቕ ይግበር፣ ወላ ሕማቕ ይግበር፣ ወላ ሕማቕ ይግበር፣ እቲ ሓውኻ ሓውኻ እዩ። ሓውኻ ማለት ሓውኻ ወዲ ኣቦኻ፣ ወዲ ኣዴኻ፣ ሓፍትኻ ጓል ኣቦኻ፣ ጓል ኣዴኻ፣ ከምኡ ኢሉ ይቕጽል። ኣቦኻ፣ ዓባይካ፣ ኣቦሓጎኻ፣ ወዲ ሓወቦኻ፣ ሓወቦኻ፣ ኣሞኻ፣ ጓል ኣሞኻ፣ ሓትነኻ፣ ጓል ሓትነኻ፣ ኣኮኻ፣ ወዲ ኣኮኻ፣ እዚኦም እቲ ሪሌሽንሺፕ ብዘይ ጽልኢ፣ ብዘይ ቅርሕንቲ፣ ብዘይ ሓደ ነገር እቲ ፍቕርን ሕውነትን ክጥንክርን ክዕንበብን ክኽእል ኣለዎ ኣብ መንጎ እቲ ፋሚሊ ሪሌሽንሺፕ። عن أبي هريرة رضي الله عنه، حديث في البخاري، يقول النبي صلى الله عليه وسلم: من كان يؤمن بالله واليوم الآخر فليكرم ضيفه، ومن كان يؤمن بالله واليوم الآخر فليصل رحمه، ومن كان يؤمن بالله واليوم الآخر فليقل خيرا أو ليصمت. ነቢ ዓለይሂ ሰላቱ ወሰላም፣ ሓዲስ ሳሒሕ ቡኻሪ፣ ንሓዲስ ኣቢ ሁረይረተ ረዲየላሁ ዓንሁ፣ ነቢ ዓለይሂ ሰላቱ ወሰላም፣ ሓደ ሰብ ብረቢ ስብሓንሁ ወተዓላ ዝኣምንን ብየውመል ቅያማ ዝኣምንን እንተ ደኣ ኮይኑ፣ እንታይ ይግበር? ጋሻ ናቱ የኽብር። ብረቢ ትኣምን፣ ኢያከ ናዕቡዱ ወኢያከ ነስተዒን፣ ሚኒመም ኣብ ሓሙሽተ ወቕቲ ሰላትና እንብሎ፣ ንዓኻ ንኣምን ኣንታ ጎይታይ፣ ካባኻ ኸኣ ሓገዝ ንጠልብ። እቲ ናይ ረቢ እምነት ኣብ መንጎናን ኣብ መንጎ ረቢ ስብሓንሁ ወተዓላ ዘሎ እንታይ ክኸውን ኣለዎ? ጽኑዕ ክኸውን ኣለዎ። ብጀካ ንረቢ ካልእ ዘይምሕታት። ረቢ ዝኽእሎ። ውላድ ደሊኺ ንረቢ ሕተቲ። ሃብቲ ደሊኻ ንረቢ ሕተት። ጥዕና ደሊኻ ንረቢ ሕተት። ማይ ካብ ሰማይ ደሊና ንረቢ ስብሓንሁ ወተዓላ ንሓትት። كما قال النبي صلى الله عليه وسلم في حديث الترمذي لابن عباس: يا غلام، إني أعلمك كلمات، احفظ الله يحفظ، احفظ الله تجده تجاهك، إذا سألت فاسأل الله. እምነትና ኣብ መንጎናን ኣብ መንጎ ረብን ጽኑዕ ክኸውን ኣለዎ፣ ተሪር ክኸውን ኣለዎ። ነገራት ደሊኻ ወይኻ ናብ ቀብሪ እትዮም ዝሞቱ ካባኻ ሓገዝ ዝደልዩ፣ ዱዓ ክትገብረሎም ዝደልዩ፣ ንስኻ ከይድካ ወሊ እከለ እኮ ይሸፍዕ እዩ፣ ወሊ እከለ እኮ እንተኸይድካ ውላድ ረኺባ፣ ወሊ እቲ ሞይቱ ዘሎ እንድሕር ከይዱ ከምዚ ይገብር እዩ። هذا عقيدة فاسد يا جماعة. إذا سألت فاسأل الله، وإذا استعنت فاستعن بالله. إذن الإيمان بالله سبحانه وتعالى ተሪር ክኸውን ኣለዎ። በቲ ዘሎ ምልክታት ኣላህ ስብሓንሁ ወተዓላ ብሩቡብያ ይኹን ብኣስማእ ወሲፋት ይኹን በቲ ተውሒድ ይኹን ኣብቲ ኢማን ናትና ተሪር ክንከውን ኣለና። ክንፈልጥ ኣለና። እቲ ኣሃም ሸይ ኣልዕልም እዩ። ረቢ ስብሓንሁ ወተዓላ ንፈልጦ በቲ ንሱ ዝደልዮ ክንፈልጦ ብዕልሚ ጌርና ንረቢ ስብሓንሁ ወተዓላ ንፈልጥ። ፈዕለም ኣነሁ لا إله إلا الله واستغفر لذنبي። ኢዘን ኢማን ኣባናን ኣብ መንጎ ረብን ጥንኩር ክኸውን ኣለዎ። እንተ ደኣ ሽግር ኣለዎ ኮይኑ፣ እዚ ኢማን እዚ ሓደ ነገር ኣብ መንጎኡን ኣብ መንጎ ኢማንን ዝመጽእ፣ ብሕልፊ ኣብቲ ከባኢር ሽርክ ምስ ትገብር፣ ኣላህ ስብሓነሁ ወተዓላ ዘይምሕር ጉዳይ፣ ሲርየስ ዝኾነ ጉዳይ እዩ። ስለዚ ሓደ ሰብ በቲ ረቢ ስብሓነሁ ወተዓላ ፈጣሪ ዝኾነ ኣሚኑ፣ ሓደ هو الواحد الأحد الفرد الصمد الذي لم يلد ولم يولد ولم يكن له كفوا أحد። ኣይወልድ ኣይውለድ። ኣላህ ስብሓነሁ ወተዓላ ሓገዝ ዘይደሊ፣ ፓርትነር ዘይብሉ፣ ሽርካ ዘይብሉ፣ ኣደ ዘይብሉ፣ ኣቦ ዘይብሉ፣ ባዕሉ ንባዕሉ ዝቆመ ኣላህ ስብሓነሁ ወተዓላ ኣብ ሰማይ ዘሎ ኩሉ ነገር ኣብ ትሕቲኡ ምቁጽጽሩ፣ رب العالمين፣ ንሱ ኸሊቕዎም፣ ኣብ ትሕቲኡ ይቆጻጸሮም፣ ድላዩ ይገብር። ድላዩ ይገብር፣ ብዝገበሮ ኸዓ ኣይሕተትን። ኣማ ኣነን ንስኻን ብዝገበርናዮ ተሓተትቲ ኢና። ወላ ነታ ገንዘብካ ሰሪሕካ ዘምጻእኻያ ክትቀዳ፣ ወላ ብኣ ክትሕተት ኢኻ። ንምንታይ? ኣስሉ ናትካ ኣይኮነን። ወላኪን ኣላህ ስብሓነሁ ወተዓላ هو الملك يتصرف في خلقه كما يشاء። ኢዘን ኣላህ ስብሓነሁ ወተዓላ ንኣምን፣ እምነት ናትና ከነትርሮ ይግባእ። ኣብ ምንታይ? ኣብ ተውሒድ፣ ኣብቲ ሓደ ምዃኑ ኣላህ ስብሓነሁ ወተዓላ፣ ንሱ ፈጣሪ ምዃኑ፣ ንዕኡ ከኣ ዒባዳ ይግብኦ ከም ዝኾነ፣ ተውሒድ ኣልኡሉህያ። ክንሰግድ ንዕኡ፣ ዱዓ ክንገብር ንዕኡ፣ ሽግር መጺና ካብ ሽግርና መጸግዒ ዝኾነና ንሱ ኣላህ ስብሓነሁ ወተዓላ፣ ካብ ሽግርና ዘቃልለና ኣላህ ስብሓነሁ ወተዓላ። ስለዚ እዚ ሰላትካ ይኹን፣ ዱዓኻ ይኹን፣ ፍቕሪ ኣብ ልብኻ ይኹን ንረቢ ስብሓነሁ ወተዓላ፣ እቲ ትሓርዶ ይኹን፣ እቲ ትነብሮ ህይወት ብምሉኡ ወትንሞቶ ንረቢ ስብሓነሁ ወተዓላ ክኸውን ኣለዎ። ኣብ መንጎና ንኻልእ ንዕኡ ዝግብኦ ንኻልእ ዘይምሃብ። እቲ ዒባዳ ንረቢ ስብሓነሁ ወተዓላ፣ علم الغيب لا يعلم إلا الله سبحانه وتعالى። ኣላህ ስብሓነሁ ወተዓላ ጥራሕ እዩ ዝፈልጥ። ንስኻ ድሕሪ 20 ዓመት እንታይ ከም ትኸውን፣ ኣበይ ከም ትኸይድ፣ እንታይ ከም ትኾኒ፣ መን ከም ዝምርዓወኪ፣ እንታይ ከም ትወልዲ፣ እዚ ኣብ እንዳ ረቢ ስብሓነሁ ወተዓላ ኣንሲን ዝኾነ ረቢ ጥራሕ እዩ ዝፈልጦ። ስለዚ ንዕኡ ምልማን እዩ እምበር፣ ኣነ እንታይ ክኸውን ኢልካ ናብ ጠንቋላይ ክትኸይድ፣ እንታይ ክኸውን ኢልካ በቲ ጠንቋላይ ዝኣመነካ፣ እዚ ኣብቲ ዓቂዳናን ኣብቲ እምነትናን ሽግር ዘምጽእ፣ ካብቲ ኢማን ናትና ዘጉድል፣ እንተ ደኣ ፈሊጥና ጌርናዮ፣ ከይፈለጥና እንተ ጌርናዮ፣ እንተ ደኣ ፈሊጥና ቶባ ኢልና ካብቲ ነገር እቲ እንታይ ክንከውን፣ ቶባና ተቐቢሉ ኣላህ ስብሓነሁ ወተዓላ ክቕፍረልና እንሻኣላህ። እንተ ደኣ እንዳፈለጥካ ሰባት ነጊሮምኻ፣ ቀብሪ ከይድካ ዱዓ ምግባር፣ ነቲኦም ሞይቶም ዘለዉ ካብኦም ሓገዝ ምጥላብ፣ ትደልዮ ነገር ንዖም ምሕታት፣ ንወሊ ይኹን ንመላኢካ ይኹን ንነቢ ይኹን ክትገብር ኣይፍቀድን እዩ እንዳተባሃልካ ከለኻ፣ ስቲል ንስኻ ግን ከምዚ ክትገብር፣ እዚ እንተ ደኣ ከምዚ ዓይነት እዚ ኣማውታ ሞይትካ፣ እዚ ኣላህ ስብሓነሁ ወተዓላ إن الله لا يغفر أن يشرك به ويغفر ما دون ذلك لمن يشاء። ካብቲ መቕፊራ ዘይገብረሉ ኣላህ ስብሓነሁ ወተዓላ ከቢድ ዝኾነ፣ ኩሉ ግዜ ብህይወትና ክንጥንቀቐሉ ዝግባእ፣ እቲ ዓላቓ ዘለና ምስ ረቢ ስብሓነሁ ወተዓላ ከነትርሮ ይግባእ። ስለዚ ብረቢ ዝኣመነ ኢሎም ነቢ ዓለይሂ ሰላቱ ወሰላም። የውመል ቅያማ ዘኪሮም። ንምንታይ? ብዙሕ ሰብ ሙሽሪኪ ቁረይሽ ይኹኑ ካልእ ብየውመል ቅያማ ብዙሕ ኣይኣምኑን እዮም። ንሕናሲ كنا عظاما ورفاتا أئنا لمبعوثون أو آباؤنا الأولون قل إن الأولين والآخرين لمجموعون إلى ميقات يوم معلوم ثم إنكم أيها الضالون المكذبون إلى آخر الآيات። ዓጽሚ ኬናሲ፣ ሩፋት ኬናሲ፣ ሓመድ እንተቐይርና፣ ምስ ሞትካ፣ እቲ ስከለተን ናትካ ሓመድ በሊዓቶ፣ ኩሉ ቢሉስ፣ ከመይ ጌርካ ኢኻ እንታ ሙሓመድ ንረሱል ሰለላሁ ዐለይሂ ወሰለም፣ ከመይ ጌርካ የውም ልቅያማ ኣሎ ክትስኡ ኢኹም ትብለና ዘለኻ? ነዓም፣ ክትስኡ ኢኹም። ኣቦታትኩምን ቅድሚ ኣቦታትኩምን ኩልኹም። ኣላህ ስብሓነሁ ወተዓላ እዚ መዓልቲ እዚ ሰባት ካብ ቀብሮም ተሲኦም እቲ ጽቡቕ ስርሖም በቲ ጽቡቕ ዝገበርዎ እቲ ናቱ ጀዛእ ዝወሃቦም፣ እቲ ሕማቕ ስራሕ ዝሰርሕዎ በቲ ሕማቕ ዝገበርዎ ናቱ መቕጻዕቲ ዝረኽብሉ የውመል ቅያማ ዝበሃል ኣሎ። ላ ዙልመ ልየውም፣ ዙልሚ ዘይብሉ መዓልቲ፣ ከቢድ ዝኾነ መዓልቲ፣ እዚ የውመል ቅያማ ኣሎ ኢልካ ኣብዚ ዱንያ እዚ ከለኻ ሱቕ ኢልካ ፍሪ ወይ ያኒ ዝሃበካ ስምዒት ዝመጻካ፣ ዝኣፈካ መልሓስካ፣ ዝበለካ ክትገብር፣ ሓላል ሓራም ዘይትፈልጥ፣ ኦርደር ናይ ረቢ ኣየና እዩ ዘይትፈልጥ፣ እንተ ደኣ ኣብዚ ዱንያ እዚ ኣሕሊፍካዮ፣ ጽባሕ ንግሆ የውመል ቅያማ ዝበሃል ኣሎ። ካብ ቀብርኻ ተሲእካ እንታይ ትገብረሉ ዝተሓሰበሉ። ስለዚ በዚ ዝኣመነን ኢሎም ነቢ ዓለይሂ ሰላቱ ወሰላም፣ እዚ ኢማን ናይ ረብን ናይ የውመል ቅያማን ዘለዎ ሰብ እንታይ ይግበር? ጋሻ ናቱ የኽብር። ሱብሓነላህ፣ ጋሻ ምኽባር እዚ ዓይነት እዚ ደረጃ ኣለዎ? ነዓም። ጋሻ ምስ መጸ ጽቡቕ ምቕራብ ወይ ከዓ ካልእ ኣይኮነን። ያ ጀማዓ፣ is not the matter of ተለካ ጽቡቕ እንድዩ፣ ተለካ ጽቡቕ እዩ። ግን ኣምሓሩ እንታይ ይብሉ? ከፍትፍቱ ፊቱ፣ I think ከምኡ ይመስለኒ። ካብቲ ዝቕርበልካ ሲ ገጹ እዩ ዘገድሰካ። ናይ ወዲ ሰብ እቲ ምግቡ ኣይኮነን ዘገድሰካ፣ ወይ ዝቐርበልካ ነገር ኣይኮነን ዘገድሰካ። እንታይ ደኣ? በሻሸት ልወጅህ። ማሻ ኣላህ፣ ናፊቕናኩም ሓወይ ሓፍተይ፣ ትፈደሉ ዘለካ። እቲ ሰብ feel it free፣ ያዕኒ ክስከፍ ከም ዘይብሉ፣ ተደሊኹም ከም ዝግበሩ፣ እዚ ኣለኩም፣ ኣብዚ ኣለኩም፣ በሊዕኩም ዶ፣ ሰቲኹም ዶ፣ እዚኣ ክበኩም፣ እዚኣ ክውስኸኩም። ያ ሰላም። እዚ ሓደ ካብቲ እንታይ እዩ? ሓደ ካብቲ ኢማን ዘለዎ ምልክት እዩ። ቀጺሎም ነቢ ዓለይሂ ሰላቱ ወሰላም እንታይ ኢሎም? መን ካነ ዩእሚኑ ቢላሂ ወልየውሚ ልኣኺር ፈልየሲል ረሕመ። እዚ ኩሉ ዝገለጽናዮ ናይ ረቢ ስብሓነሁ ወተዓላ እምነት ዘለዎን ኢሎም፣ ደሓር የውም ልቅያማ ከም ዘሎ ዝኣመነን እንታይ ይግበር? ሲለት ልኣርሓም ይግበር። እስኻ ቡሻራ እያ እዚኣ። እንተ ደኣ ኣሕዋትካ ትፈቱ ኾንካ፣ ሓፍትኻ ትፈቱ እንተኾንኪ፣ ደቂ ሓወቦኻ ትፈቱ እንተኾንካ፣ ደቂ ሓትነኻ ትፈቱ እንተኾንካ፣ ደቂ ሓውኻ ትፈቱ እንተኾንካ፣ ደቂ ሓፍትኻ እንድሕር ትፈቱ ኾንካ፣ ሓወቦታትካ ትፈቱ እንተኾንካ፣ ኣሞታትካ ትፈቱ እንተኾንካ፣ ሓትነታትካ ትፈቱ እንተኾንካ፣ ደቂ ሓትነኻ ትፈቱ እንተኾንካ፣ እስኻ ኢማን ኣለካ። ወይ ኢማን ዘለዎ ሰብ ከዓኒ ነዚ ተግባር እዚ እዩ ዘግብር። ኣይቆርጽን እዩ። ኢማን ዘለዎ የውም ልቅያማ ይኣምን እዩ። ረቢ ስብሓነሁ ወተዓላ ነቲኦም ዝምድና ዝገበሮም እንተ ደኣ ብኡ ትኣምን ኮንካ ኣይተቋርጾን ኢኻ ወይ ከዓኒ ኣይትበኣስን ኢኻ። ኣይትበኣስን፣ ሙምኪን ከጋጥም ይኽእል፣ ግን ካብ ሰለስተ መዓልቲ ንላዕሊ ኣይትሕለፍ። ሙሳማሓ ንጠላለብ። ስለዚ እቲ እምነት ምስ ናይ ረቢ ስብሓነሁ ወተዓላን ምስ የውም ልቅያማን ዘተኣሳስር ጉዳይ እዩ፣ ናይ ቤተሰብ ማለት እዩ። ኣሻሂድ ምን ኣልሓዲስ ፈልየሲል ረሒማ። ሲለት ልኣርሓም ብምንታይ ይተሓቀቕ? ኩሉ በብዝግብኦ። ሓትነኻ ድኻ ኣላ፣ ገንዘብ ስደደላ። ሓወቦኻ ሓሚሙ ኣሎ፣ ኬድካ እንድሕር ትሪኦ ኮንካ ኬድካ ረኣዮ። ኣብ ግንባሩ ስምዓ ሰዓሞ። ናይ ኣቦኻ ቦታ ድሕሪ ኣቦኻ ሓወቦኻ እዩ። ሃከዛ ናይ ኣዴኻ ድሕሪኡ ሓትነኻ እያ። እቲኦም ደቂ ሓትነኻ፣ ደቂ ሓወቦኻ፣ እዚኦም እቲ ዝግብኦም ብገንዘብ፣ እቲ ገንዘብ ኩሉ ግዜ ከምዚ ንብሎ፣ እቲኦም ሙሕታጂን ዝኾኑ ካብ ንኻልእ ትሰዶ፣ ካብ ንኻልእ ትህብ፣ ነቲኦም ደቂ ሓትነኻን ደቂ ሓወቦኻን ኣሞኻን ሓትነኻን እንተ ደኣ ዘድልዮም ከይኑ ንዕኦም ሃብ። ክልተ ኣጅር ኣለካ። ሓደ ናይ ሲለት ራሒም፣ እዚ ንዛረቦ ዘለና ክትሰደሉ እንከለኻ፣ እዚኣ ሰልዲ እዚኣ እኮ ወዲ ሓፍትኺ መሓመድ እዩ ሰዲድልኪ። ማሻ ኣላህ፣ እዚ መብሩክ ወዲ ሓፍተይ ጥዑም እንድዩ፣ ጥዕምቲ እንድያ ንሳ ነይራ፣ ጥዑም እንድያ ወሊዳ፣ እዚኣ ሓፍተይ ኢላ፣ እቲኣ ዓላቃ ሞር እንታይ ትገብር ኣላ? ያዕኒ ማሻ ኣላህ ትዕንብብ፣ ፍቕሪ ትውስኽ። ስለዚ እቲ ዘለና ኣብቲ ዘለዉ ከባቢ ዘለዉ ናቶም ብላድ ሪሌሽን ዘሎ ደልዮም እንተ ደኣ ኮይኑ ንዖም ክትህብ እንከለኻ እቲኣ ሰደቃ ክልተ ሰደቃ እያ። ሓደ ናይ ቤተሰብ ፍቕሪ፣ ሲለት ኣልኣርሓም ንሪኦ ዘለና ኣጅሪ፣ ካልኣይ ከ እቲኣ ሰደቃ ትኾነልካ ማለት እዩ። ንኻልእ ሰብ ክትህብ እንከለኻ ግን ሰደቃ ጥራሕ እያ። ስለዚ እቲኦም ሙሕታጂን ዝኾኑ ቤተሰብና ንዓቶም ቀዳምነት ንሃቦም፣ ንዓቶም ቀዳምነት ንሃቦም። ብምቕጻል يقول النبي عليه الصلاة والسلام من كان يؤمن بالله واليوم الآخر فليقل خيرا أو ليصمت። ውሑድ ሰብ እዩ ዝኽእላ እዚኣ። ሱብሓነላህ። ብረቢ ስብሓነሁ ወተዓላ ዝኣመነን ወከዛሊክ የውም ኣልቅያማ ኣሎ ኢሉ ዝኣመነን እንታይ ይግበር? ጽቡቕ ዘረባ ይዛረብ። ቤኔፊሻል ዝኾነ ዘረባ ይዛረብ። ኣብ ዲን ይኹን ኣብ ዱንያ ይኹን። ያ ጀማዓ፣ እከለ እኮ ሸኽ እከለ ከምዚኣ ክብል ሰሚዐ ነይረ። ማሻ ኣላህ ንግበራ። ኣብ ከምዚ ከምዚ ኣንቢበ ነይረ፣ ከምዚ ንግበር። እስከ ያኒ ንዘኻኸር። እንታይ ኣሎ ትፈልጦ ንስኻ? እንታይ እዩ ደሊሉ? ኣየናይ እዩ ፋህም? ናይ መን ፋህሚ ዘለዎ? ዲስካሽን ግበር። እዚ ጠቓሚ እዩ። እቲ ዒባዳ ናትካ እንታይ እዩ? ያ ጀማዓ፣ እዚኣ ኳረንቲን ዘለናያ ሰብ ኩላ ነብሳ ዝፈለጠትሉ እያ። ያ ጀማዓ፣ እቲ ግዜና ኣብ ሃለውለው ኣሕሊፍናዮ፣ ኣብ ሃለውለው ይሓልፍ ኣሎ። ኢላ መን ረሒመ ኣላህ። ፖለቲክስ፣ ይሂ ሓደ ሚኒስትር ይኾነልካ፣ ሓደ ሚኒስትር ናይ ዲፈንስ ይኾነልካ፣ ሓደ ሚኒስትር ናይ ፋይናንሻል ይኾነልካ፣ ሓደ ናይ ሚኒስትር ናይ ውሽጣዊ ጉዳያት ይኾነልካ። ማሻ ኣላህ፣ እቲ ነቲ፣ እቲ ነቲ፣ 2 ሰዓት፣ 3 ሰዓት ነቲ ፕረዚደንት ተውርዶ፣ ተደይቦ፣ ነቲ፣ ኻላስ ተወዲኣ፣ ላ ፋይዳ የለ፣ ላ ኣይኸሰብና፣ ላ ኣይቀየርና፣ ወላ ሓንቲ ይገበርናን። ኣትሊስት ኦርጋናይዝድ ኮንካ፣ ፕሮፌሽናል፣ ረቢ ፈሪሕካ፣ ኣዘ ሙስሊም ኦርጋናይዝድ ኮይንና፣ ኣብቲ ጉዳይ እቲ ግዜኻ ሂብካ፣ ረብኻ ፈሪሕካ፣ በቲ ኣዋምር ተመሪሕካ፣ ኣብ ሓደ ነገር ክትበጽሕ፣ ገንዘብካን ንብረትካ፣ እንታይ ሽሙኻን ሂብካ፣ በቲ ጉዳይ እቲ ክትሰርሕ፣ እዚ ሓደ ቁም ነገር እዩ። ኣማ ኣብ ገዛውትና ዘሎ፣ ኣብ በቤተሰብና ዘሎ፣ ረቢ ፈተና ኣብዚ እብቶለይና፣ ኻላስ ኩሉ ሰብ በብዘለዎ፣ እቲ ሓደ ከም ዝበልክዎ ሚኒስትር ይኸውን፣ እቲ ሓደ ትሕቲ ሚኒስትር ይኸውን፣ እቲ ሓደ፣ ሱብሓነላህ ዘይተባሃለ ዘረባ ከምዚ ሰሚዐ፣ እቲ ሓደ ሞይቱ፣ ፕረዚደንት ሞይቱ ነይሩ፣ ተሲኡ፣ ከምዚ ኮይኑ፣ ኣብዚ ኣትዩ፣ ኣብዚ ወፂኡ፣ ሓታ ብረመዳን እዚ ጉዳይ እዚ ኣይገደፈናን። ያ ጀማዓ፣ ካብዚ ነገር እዚ ንውፃእ፣ ዝጠቕመና ንግበር፣ ዝጠቕመና ንዛረብ፣ ኣብ ዱንያናን ኣብ ዲንናን ኣብ ዱንያናን። ጥቕሚ ዘይብሉ እንተ ደኣ ኮይኑ ኸኒ፣ ጥቕሚ ዘይብሉ እንተ ኮይኑ ሱቕ በል። ዝም ያለበት ኣፍ ዝንብ ኣይገባበትም ይብሉ ኣምሓሩ። ኣፉ ዝተሓተመ እንታይ እዩ? ሃመማ ኣይኣትዎን እዩ። ኤክሰፕት ጽቡቕ እንድሕር ኣሎ፣ ብጽቡቕ ተዛረብ። ትኡጀር። ኣጅሪ ክበካ ኣላህ ስብሓነሁ ወተዓላ። ኣማ ጥቕሚ ዘይብሉ ዘረባታት፣ ያ ጀማዓ፣ ግዜና ኣይነጥፍእ። ተፈቲና ዝበልክዎ ኣብዚ ኳረንቲን ንዓባ ተራዊሕ ኣስግደና፣ ቂርኣ ናቱ ኣይነበረን። ንዓባ ኣዛን፣ ኣብ ኣዛን ዝፈታተነሉ ግዜ እዩ። ሓታ እቲ ኢቃማ ዝፈታተነሉ ግዜ ርኢና ኣብ ገገዛውትና። ስጋዕ መዓስ ኢና ከምዚ ክንከውን? It's not too late። ካብቲ ቤለው ቤለው ግዜ ነሕልፎ፣ ያኺ ሓደ ዝጠቅም ምሳኹም እንተ ደኣ ኣሎ፣ ያኺ ሕተቶ። እዚኣ እቲ ዕልሚ ዝመጽእ ወይ ከዓ ፍልጠት ዝመጽእ ሓደ ካብቲ ምሕታት እዩ። ከምኡ ምስማዕ፣ ከምኡ ምንባብ፣ እቲ ግዜና ሲ ኣብ ቤነፊሻል ዝኾነ ነጥፍኣዮ። ምስ ተራኸብና ከዓኒ እቲ መጃልስ ናትና ኣብ ዝጠቕም እዩ። ሎሚ ኣብ ዝጠቅምን ዘይጠቅምን ዘይኮነ ሲ ኣብ ሓራም ኢና እቲ ግዜ ነጥፍኦ። ኦፕሬሽን ክላስ ንኸፍት፣ ኣምጽኣዮ፣ እትዎ መሓመድ፣ ካበይ ደምጾ፣ ካበይ ደብሎ፣ እቲ ኣጓል መን እያ፣ ኣበይ ኸይድ ነይሩ፣ ኣበይ እንታይ ዓላቃ ኣለዎ፣ ከምዚ ኮ ይስማዕ እዩ፣ ከምዚ ኮ ይገብር እዩ፣ ከምዚ ዶ፣ ከምዚ ዶ፣ ከምዚ፣ ያኒ you cut it piece by piece። نسأل الله العافية። ስለዚ ነቢ ዓለይሂ ሰላቱ ወሰላም እንታይ ይብሉና? ብረቢ ዝኣመነ ሰብ፣ የውመል ቅያማ ኣሎ ዝኣመነ፣ እዚ እንታይ ይግበር? فليقل خيرا أو ليصمت። ሱብሓነላህ። እዚኣ ንንወስዳሲ ከመይ ቅሳነት ምረኸብና ነርና። ርኢኻያ እታ ዘረባ እንተ ደኣ ቤነፊሻል ኮይና ተዛረባ። ንምንታይ እታ ዘረባ? وما يلفظ من قول إلا لديه رقيب عتيد። ዝተዛረብናዮ ኩሉ ክንሕተተሉ ኢና ያ ጀማዓ። ስለዚ ኣላህ ኣላህ እቲ መጃልስና ብዚክር እንታይ ንግበሮ? ንዓምሮ። ብጠቕሚ ነገር ዘረባታት ንዓምሮ። ዱንያና፣ ማሻኣላህ፣ ሓደ ናይ ኮምፒውተር ክእለት ዘለዎ ኣብቲ መጅልስና እንተሎ፣ let's discuss about computer። ከመይ እዩ ቴክኖሎጂ በጺሑ ዘሎ? ኣበይ በጺሑ ኣሎ? እንታይ ይገብሩ? እንታይ እዩ? እንታይ ዓይነት ኮርስ እዩ? እንታይ ኣሎ እንታይ ሽሙ ኦፖርቹኒቲ? እንታይ ኣሎ? ብዛዕባ ሓደ፣ ብዛዕባ ፕሮፌሽናል ሕክምና እንተሎ፣ ኣብ እንታይ በጺሑ ኣሎ? እንታይ ተበላዕና? እንታይ ሓይሽ? እንታይ ቤነፊሻል ጥቕሚ ኣለዎ? ኣማ ጥቕሚ ዘይብሉ እንታይ ኢሎም ነቢ ዓለይሂ ሰላቱ ወሰላም? من كان يؤمن بالله واليوم الآخر فليقل خيرا أو ليصمت። أسأل الله سبحانه وتعالى أن يرنا الحق حقا ويرزقنا اتباعه، ويرنا الباطل باطلا ويرزقنا اجتنابه። إن شاء الله وللحديث مزيد إن شاء الله። ነዚ ሒዝናዮ ዘለና إن شاء الله ክንቅጽል ኢና። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.